ሓንቲ ጓል ትማሊ ጽሒፋትለይ ኣብ ኤውሮጳ ኮይነ እያ ነሽነሽ ሓወይ ኢላትኒ። ኣቤት ኢለያ። ኣነሲ እዞም ኣብ ኤውሮጳ ዘለዉ ኣወዳትስ ጸሊኤዮም። ናብ ካልእ ሃገራት ከይከይድ ከኣ እስኻ ናብ ካልእ ሃገር ኣይትኺዳ ኢልካና። ስለዚሲ ኣብ ኣፍሪቃ ካብ ዘለዉ ኣወዳት ኣማጽኣለይ ኢላትኒ። ኣነ ኸኣ እቲ እስኺ ትደልዮ ግድን ንገርኒ እሞ ኣነ ጽሒፈ ኣብ ናተይ ቲክቶክ ሸር ክብለልኪ እየ። ብዙሓት ኣብ ኣፍሪቃ ዘለዉ ኣወዳት ድማ ነዚ ቲክቶክ ናተይ ምስ ረኣይዎ ኣነ ይደሊ እየ ኢሎም ኣብ ኮመንት ክጽሕፉ እዮም ኢለያ። ሽዑ እስኺ ትመርጺ ኢለያ፣ ሕራይ ኢላትኒ ማለት እዩ። ሕጂ ንሳ እንታይ እያ ትደሊ ዘላ እዛ ሓፍትና? መጀመርያ መልክዕ ገለ ወላ ሓንቲ ኣይትግደስን እያ። ክፉእ ኩን ጽቡቕ ኩን ወላ ሓንቲ ብዘየገድስ ጸገም የለን ማለት እዩ። እሳ ዘድልያኣ ዘለዋ እዘን ሰለስተ ነጥብታት ዘማልእ ወዲ ኣብ ኣፍሪቃ ዝቕመጥ ኣሎ ኮይኑ ኣነ ኣለኹ ይበል። እሳ ድማ ፕሮሰስ ጌራ ናብ ኤውሮጳ ክተምጽኦ ትኽእል እያ፣ ክትምርዓዎ ትኽእል እያ። ትእዛዝ ቁጽሪ 1 እንታይ እያ? ኣብዚ መጺኡ መታን ከይጠልመኒ ኢላ። እወ፣ ኣብዚ መጺኡ መታን ከይጠልመኒ ልክዕ ፕሮሰስ ምስ ሰለጦ ኢላ፣ ናቱ ኩሊቱ፣ ኩሊት ናቱ ትሕጃ ኣብ ሕክምና ክትሕዝ ኣለዎ። ኣብ ኤውሮጳ ተመጺኡ እንተ ደኣ ጠሊምኒ መታን እታ ኩሊት ሸይጠ ዘውጻኽዎ ክትክእ ኢላ ማለት እዩ። ትእዛዝ ቁጽሪ 1። ቁጽሪ 2፣ ኣብዚ መጺኡ ፕሮሰስ ምስ ኣሳለጥኩሉ ክመሃር እየ ክሰርሕ እየ ከይብለኒ። ምኽንያቱ ኣነ ዝተምሃርኩ ሰብ፣ ትምህርተይ ዝወዳእኩ፣ ስራሕ ዘለኒ ስለ ዝኾንኩ፣ እሱ ኣብ ገዛ ኮይኑ ክዳውንቲ ዝሕጸብ እንተሎ፣ ጸብሒ ዝስራሕ እንተሎ፣ ገለ እንተሎ፣ እሱ ኣብ ገዛ ኮይኑ እገብረለይ ኢላ። ክልተ ማለት እዩ። ትእዛዝ ቁጽሪ 3 ድማ እንታይ ኢላ? ኣብ ዓራት ኣብ ግዜ ድቃስ ንፉዕ ይኹን ሕማቕ ይኹን ኣነ ብዙሕ ኣብ ጾታዊ ርክብ ወይ ገለሲ ከዚ ገስረጥረጥ ኣነ ኣይግደስን እየ ኢላ ኣላ። ግን እሳ እንታይ እያ ትደሊ? ኣብ ቁጽሪ ኣብ ዓራት ኢላ ማለት እዩ። እሳ ሓደ ለይቲ ለይቲ ዘይሕርንኽ ወዲ ኢላ፣ ካልእ ድማ ክድቅስ እንከሎ ኢላ ብራት የለን ቁምጣ ስረን ገይሩ ዘይድቅስ ኢላ። ዋ፣ ኣነ እኳ እዚኣስ ተጋጊኺ ኣለኺ። ኣብ ኤውሮጳ ሎምሲ ሰብ ነቒሑ እዩ። ክሳብ ሎሚ መቸም ብራት የለን ቁምጣ ስረን ገይሮም ዝድቅሱ ዘለዉስ ኣይመስለንን ኢለ ማለት እዩ። በዚ ኣጋጣሚ ክቡራት ተዓዘብቲ፣ ብራት የለን ቁምጣ ስረን ጌርኩም ትድቅሱ ሰባት ኣለኹም። ክሳብ ሎሚ ብጃማ ጌርካ ምድቃስ ዘይለመድኩም ሰባት ኣለኹም እንተኾንኩም፣ እዚ ጉዳይ እዚ መውስቦ ክኸልክለኩም ይኽእል እዩ። ሓዳር ጌርኩም እንተኾንኩም ድማ ጽባሕ ንግሆ ከፋትሓኩም ስለ ዝኽእል ናብ ብጃማ ክትሰጋገሩ ዕድመኩም ማለት እዩ። ብዝኾነ እዘን ሰለስተ ነገራት ዘማልእ ኣብ ኣፍሪቃ ዝቕመጥ ወዲ ኣነ ኣለኹ ኢሉ ኣብ ኮመንት ይጽሓፍ። ነቲ ኮመንት ባዕላ ኣንቢባ ባዕላ ክትጽሕፈልካ እያ። ትዕድለኛ ሰብ ሎሚ ምሸት ባዕላ ክትጽሕፈልካ እያ። ኣብ ኮመንት ኣነ ኣለኹም ኢልኩም ጸሓፉ ኢኹም። ጋዜጠኛ ነሽነሸ ካብ ሃገረ ጀርመን። ብሩኽ ምሸት።